ሰላም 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 ከመይ ኣለኹም? ድሓን ዲኹም? ፀጋት እናኹም ኣነኮ እግዚኣብሔር ኣምላኽ ይመስገን። ብጣዕሚ ብጣዕሚ ፅቡቅ ኣለኹ። ተስፋ ገብር ንስኹም ድማ ካብዚ ኣነ ዘለኹን ላዕሊ ብጣዕሚ ብጣዕሚ ፅቡቅ ክትህሉ ናይ ወትሩ ፀሎተ እዩ። እምባርከስ ናይ ሎማ ዓንቲ መደበይ ከምቲ ልሙድ ኩሉ ግዜ ሕማቅ ክርኢ ከለኹ ኣብዚ ናተይ ቻነል እንዳምፃሁ ዓገብ ይብል። ዝሐጉስ ነገር ክርኢ ከለኹ ከዓ ሓጎሰይ ይገልፅ፣ ከምኡውን ተሓጎሱ ንተሓጎስ ምስኦም ኢለ የምፅእ። ብሓፈሻ ከዓ ክመዓዱ ዘለዎም ወይ ከዓ ካብኦም ገለ ነገር ክንምሃር ዘለና ነገር የምፅአ። ዘስሓቅ ከምኡ ከዓ ኬርኬርኬርኬር ዘብል ነገር እንዳሃልዩ ካብ ጭንቀት ወዲ ጭንቀት ዘውፃና ከዓ ኣብዚ ምፅአ ምሳይ ስሓቁ ምሳይ ተሓጎሱ ይብለኩም እየ። መቸም ሓንሳብ ሓንሳብ ኣነ ፍናን ዘይዛረቦን ጤል ዘይትጣጠሞን የለን እንድዩ ኣጅኹም ክሐጉሶኩም እየ። ክንምሃር ኢና፣ ክንዘናጋዕ ኢና፣ ሓቢርና ከዓ ዓገብ ክንብሎም ኢና እሞ ኣብ ሕብረተሰብና ዘየለ ካብ ሕብረተሰብና ወፃኢ ዝሰርሑ ሰባት ኣለዉ ሞ ንዖም ሓቢርና ዓገብ ክንብሎም ኢና። ከምኡውን ሓጎሰይ ክገልፅ ወይ ከዓ ፅቡቅ ነገር ደስ ዝብለካ ቪድዮታት ኣንፅኤልኩም ኣለኹ። ናብቲ መደብ ከብለኩም ብፅቡቅ ንጀምሮ፣ ሓጎስና ከዓ ንግለፅ ኩላትና እሞ ናብቲ መደብ ከብለኩም ይመርቁ። ኣቦይ ማዓረ እድመን ጥዕና ንሃብኩም ደስ ክብሉካ ይናገርዋ። ዳሕና እየ ይብልዎ ዳሕና እየ ዘም ደቀ እዩ ብዓይኒ ስጋ እየ ረአየና። ኣሜን። ፅቡቅ ኣውደ ዓመት ፅቡቅ ሓጉስና ጎራ ተክላይ ቤተይ መፅኦም ስዳም ፀላር ትኾን ኣቦይ ማዓረ ሰሓብኩም ይብዛሕ። ይናገርዋ ትሰምዕ እያ ፅቡቅ ዞም ደቀይ እድመን ጥዕና ንሃብኩም ሓጎስ ዓድኹም ይስሓብኩም ንኣኻትም ለይኮን የብለይ ኣነ ብናማን ወራሴተ ኢ ክጓለይ ቶም ሓትክለ ይቃፀፅኺ ምንም ብሓጎስ ይአትኹም በይ የርድን እዩ ልምዓት እዩ ተንዓንተ ወልተ እበልኮ ትፈልጢ ክዛ ጓለይ መሪቐክ እያ ዓንተ ውእለ ክዳነይ ንፁህ እዛ ጓለይ ስእስ ካብኣተን መሪቐክ እየ ኣብዚ ምሩቕ ሓብክለ ቃሪብኪ ካብ ምራቃየ እውን ርኢለይ ተቐቢልዎ ዩ ቅዱስ ሚካኤል ተዓንቅፋተይ ታደመይ የጣፈአለይ ኣምላክ ዳሕና እየ ጥዕና እየ ኢለበሉ ዳሕና እየ ሓሚሞም እያ ሰሚዓ ነይራ ሞ ዳሕና እየ ፅቡቕ ኢና ፅቡቕ ኢና እዞም ደቀይ ኣምላኽ ምራ ከይዳ ኣጋኒየኒ ኣምላክ ኣሜን ኣሜን። ዕድመን ጥዕና ኒሃብኩም ኣቦይ ማዓረይ ምስ ደቅኹም ኣምላኽ ዳግማይ ገጽ ንገጽ የርኢኹም። ክትሕጎሱ ንበሩ ኩለኹም ስድራ ቤትና ከዓ ክትሕጎሱ ንበሩና ዕድመን ጥዕና ኒሃብኩም። ነቶም ሓደ ክልተ ስድራ ቤትኩም ዘይረአኹም ወይ ከዓ ስድራ ቤትና ዘይረአና ከዓ ዳግማይ ገጽ ስድራ ቤትና ንሪኤሉን ምስ ስድራ ቤትና ተሓቂፍና ንነብረሉን ስደትና ይሕፅረልና ፈጣሪ ባዕሉ። ምክንያቱ ምስድራ ቤትካ ታርሓካ ብጣዕሚ ከቢድ እዩ። በዚ ጋጣሚ እዚ ከዓ ኩላትና ንስድራ ቤትና ንደውለሎም ኣይነሻቅሎም ድሃዮም ንግበር ማዕርክ እንዲዚኦም ዝሕጎሱ ረይዎም። ሓፍትና ከዓ እንኳዕ ደስ በለኪ ገፅ ወላዲኺ ስለ ዝረእኺ። ነቶም ገፅ ወላዲኹም ዘይረእኹምን ድምፂ ስድራ ቤትኩም ዘይሰማዕኹም ዘለኹም ክሳብ ሕጂ ከዓ ድምፂ ስድራ ቤትኩም የስማዕኹም። ኤርትራዊ ዲኻ ኢትዮጵያዊ? ትግርኛ መዋበይ ዓዲ ምክንያቱ ታ ዝደለኸያ ታ ዝነብረላ ይ ከዓ ተካደል እዩ ሰንዓፈ ናብ ኩልቲ ኢኻ ማለት እዩ። ድሕሪ 20 ዓመት ሰንዓፈ ከመይ ኮይና ትረአየካ? ከመይ ዓይነት ምዕበላ ወይ ከመይ ዓይነት ነገራት ክትቀየር ኢልካ ተሓስብ? ንዓኻ ንመፃእስ ከመይ ዓይነት ሰንዓፈ ትፅበ? ኣብኡ ከድካ ተመሊስካ ክትሪያ ከመይ ዓይነት ሰንዓፈ ትፅበ? ንመፃእ ዳ ብሓፈሻ ሂበን ንሰንዓፈ ጥራይ ዘይኮንኩ በቃ ነቲ ትግራዋይ ስካ ፍደት ነቲ ኤርትራዊ ስካ ሰንዓፈ ትግራዋይ ድ ጋሪ ጋሪ ክቡር ሓወይ ሓዘካ መጀር ብኣፍካ ተታሒስካ ትግራዋይ ኢኻ። ኤኒወይ ግን በቲ ኣዘራርባኸ እቲ ትግራውነትካ ስለ ዝመልቆከ ወይ ከዓ ትግራይ ትብል መጀመርታ ስለ ዝመፀትከ ኤርትራዊ እውን ክትከውን ትኽእል ኢኻ። ክቡር ሓወይ በታ እስኻ ዘውፅኻ ቃል እየ ዝዛርብ ዘለኹ። ንምንታይ ብሃገርካ ዘይትኸርዕ ክቡር ሓወይ? ሃገርካ ይሕፍረካ ድዩ? ትግራዋይ ክትከውን ትኽእል፣ ኤርትራዊ ክትከውን ትኽእል፣ ንዓኻ እዩ ዝምልከት። ክቡር ሓወይ ኣበይ ሃገርካ ምስ በለካ ኤርትራዊ እየ። ምክንያቱ ሰንዓፈ ኮ ናይ ኤርትራ ወዲ ሰንዓፈ ትኾንካስ ኤርትራዊ ኢኻ። ኤርትራዊ ኣነ
اوكي ابي كتمات امت ابسن عف امت نيره وي كاي امت الله توديا صففت ملس مالتي تگرا واي اندار كاين كها تگرا واي ابسن عف ابي وي كا دق سن عف بتعم فوتو ميل كها امسو كتقصل تخليها بتگرا ونت كها تكور عليك تگرا واي اندار كاين كا ارترا وتخين كها بي ارترا ونت كا كتكور عليك تگرا واي سلاز هون كا صلي كا سب اندار حالي خا هل مبالي يخيدل كا يرحا الكا ወይ ካ ኤርትራው ሙሃን ካጥራይ ጸለይ ካሰም እንደሐራሊ ይገይደልካ ህልም ይበለልካ ስለዚህ ኩብርሃወይ በመንነት ካኹራ ሓደ ኸለተ ሰባት በመንነትኩም ዘይት ኾርዑ ሰባት አለኹም በጣም ይሕፍረካ ይኻ ስኻ ንስኻ ኾይን ካ ትቀርባለካ ነቲ ትግርኛ ኸተማዕብሎ ተረሊኻኻ ናቱ ሓሳባ ባኸልኻ ምን ለተብላ ትግርኛ ኸመዕብል ኣሎ ኣነ ትግርኛ ወዲ ትግርኛ ገሌልካኻ ሓሳብካ ክትገልጽ ትኽእል ነርካኻ ስለዚህ ኩብርሃወይ በመንነትካ ኩራ እቶም ብመንነትኩም ትኸርዑ ብጣዕሚ እየ ዝሕጎሰልኩም ኩሉ ግዜ ኣብናተይ እውን የምፆም እየ ስለዚ ብመንነትካ ኩራዕ ዝሓወይ ማዕረይ ነዚ ሓፍትና ትፈልጥዋ ትኾን ኢኹም ከምዚ ትርእዋ ዘለኹም ሊድያ ትበሃል ሊድያ ሓፍትና ኣብ ቲክቶክ ትጥቀሙ ተጠቀምቲ ቲክቶክ እኳ ኩልኹም ትፈልጥዋ ኢኹም ብጣዕሚ ኣፀያፊ ስራሕ እዩ ዘይመተት ብጥዕና ኮላ ሜታ ኢሎም ዘርጊሑማ ብጣዕሚ ዘሐዝን እዩ ብሊድያ ሓፍትና ኣይተጀመረን ብብዙሓት ይሕዋትና ከምዚ የጋጥም ኣሎ ንብዙሓት በቃ ሐራይ ምባልተ አብያት ካዲ ወይ ወን ምሳተ ተባይስ ካዲ ወይ ድኾነ ነገር ባፈሻ ዳር ኮንካስ ዳውገኻ በቃ ሜታ ኢልካናዓ ንምኽፋናዓ ንምጽላም ክብራት ይዋተ መጀመርታ ብሞት ጾታ የለን ቀልድ የለን ንነብስኹም ንህይወትኩምሲ እንታይኹም ሒስኩምላ እንታይኹም ሒስኩምላ ነዛ ነብስኹም ነዛ ህይወትኩም ብዚያዳ ነዚ ዝረአኹሞ ይሕዋት እንዳሃርሃሊኹም ንኸይቲ ሻቆል እየ ክብርቲ ሓፍትና ሊድያ ብህይወት ኣላ ወላሓንቲ ይኮነትን ወላሓንቲ ኣይኮነትን ብህይወት ኣላ ጸላታ ድዮም ዋላ ኣይፈልጥ ነ ጅኒ ዕፍሪት መፅኦም ሜታ ኢሎም ይዝርግሑ ኣለው ስለዚ ዓገብ ክቡራት ይዋተይ እዚ ሕብረተሰብና ከምዚ ይኮነ ንዕብና ነዛ ነብስኹምሲ ኸ እንታይኹም ሒዝኩምላ ንብዙሓት ቅድሚ ሕጅን ሓደ ሓውና ኸምኡ ዘይመተ ሜቱ ኢሎም ብድሓር ንገለ ኸምኡ ብድኾነ ዋላ ብፖለቲካ ክትፀልዎም ትኽእሉ ዋላ ብድኾነ ዘይናትኩም በቃ ንዓኹም ዘይሰማዕ ነገር ገብሩ ኽእል እዮም ግን እንታይ ምልከተኩም ተኽኢልኩም ብስነ ሓሳብ ትማጎቶም ተዘይኮይኑ ከዓ ሸረፍኩም ትሕዙ ሞ ከዓ ብሞት ከዓ ፀወታ የለን ዝኾነ ይኹን ሰብ ማለት እዩ ብዘየገድስ ክቡራት ይሕዋተይ ዘይትሞቱ ድ ዝመስለኩም ነዛ ነብስኹም ነዛ ሂወትኩም እንታይኹም ርኢኹምላ ወይ እንታይኹም ሓሲብኩምላ ትሪኦ ኣለኹም እኮ ሞት እንዳጎየ ትመፀና ኣላ ንብምልና መሳኪን ንኣሽቶ ቆልዑ ሞት ኣለው ዓለምና ትናወፅ ኣላ በዚ ብኩናት በዚ ብባርዕ ሓዊ በዚ ደም ንሓንሳብ ገለ ይመፅእ ንሓንሳብ ብገለ ውሕጅ መፅእ ክቡራት ይሕዋተይ ዓገብ ክብለኩም ፈቱ ንሰብ 10 ግዜ ጸላያ 10 ግዜ ጸላያ ብሞት ኣይትምነ የሎን ኢኻ ስለዚ ዓገብ ክብል ፈቱ ደጊመ ደጋጊመ ከምዚ ዓይነት ስራሕ ትሰርሑ ዘለኹም በጃኹም ብሞት ኣይትፃወቱ ካልኦት ሰባት ክርእዎ ከለኹም ማዕር ክንደይ ይስንብዱ ከዓ ክትብሉ ኣለኩም ስለዚ ከምዚ ዓይነት ስራሕ ተተቋርፆ ምስ ሕብረተሰብና ኣይከይድን እዩ እንታይ ስከ ኣነ ክዛረብ ኣይደልኹም ግን ጠዊቅኩም ጠዋዊቅኩም ክተዛርብ ደ እንታይ ስከ ሕጂ ኣብዚ ሕጂ ንሪኦ ዘለና ፍሎሪዳ ተዘይተጋጌት ወዲ ማይናስቲ ገለ እሽ ዝኾነ ድሓ ክልቲኦም ተፈቂሮም ሲ ንኣድ ግዜ ከበዶስ ንመፅሓን ከበዶ ኒኤራ ደ ትኾነት ሕጂ ንስኻትኩም ሲ ንዕኦም ዘይከበዶም ዘይፀገሞም ሲ ንስኻትኩም ሲ እንታይ ገበርቲ ኢኹም እንጀራስ ግብልይ ድሓር ካዕሲ እንታይ ድዮም ዝብሉ ቶም ኤርትራውያን እንታይ ይብሉ ዓወት ንሓፈሽ ተብል የለኪ እቶም ተጋሩ ድማ ትግራይ ትዕወት ተብል የለኪ ሓወይናተይ ሓፍቴናተይ ንስኹም ኣብቲ ናይ ፖለቲካ ዓለም እኹም ዘለኹም ንሳቶም ግን ካብቲ ፖለቲካ ዓለም ወፂኦም ኣብ ፍቕሪ ዓለም እዮም ዘሎ ተኽኢልኩም ፅቡቅ ተመነ ኢሎም ኣይከኣልኩም ድማ ስቕበል ናይ ባሓቂ ፅፉፍ ትዘረበያ ኣነ እንተመላእኩላ ትርጉም ዘሎ ኣይኮነን ፅፉፍ ዘረበያ ተዛሪባ ምቅርቲ ሓፍትና ግን መልክዕ ክዘይኮንክ ምቅርቲ ሲ ዋላ ተሓሳስባ ኸይምቁር እስኺ ንእሽተይ ክንስኺ ናይ ዓበይቲ ክተሓስብ ሞ ከማኺ ይብዛሓልና ክቡራት ይሕዋተይ ከዓ እዚ ጉዳይ ፍቕሪ እምበር ጉዳይ ፖለቲካ ይኮነ ናብ ፖለቲካ እንዳምፃኹም ጥዩዩ ኣይተብሎ ፕሊስ ኦኬ ስለዚ ዕድመን ጥዕና ኒሃብኪ ከማኺ የማስለና ከማኺ ኩላትና ፅቡቅ ሓሳብ ንሓስብ ቁኑዕ ሓሳብ ንሓስብ ይግበረና ኣምላኽ ساعة سكنتنا نجا كابتن كابتن
ድሕሪ ሰለስተ ዓመት እዮም መጀመርታ ሕጂ ዝስዕስዑ ዘለዉ ናይ ብሓቂ ብጣዕሚ ደስ ዝብለካ ደጊመ ደጋጊመ ሕጂ እውን እንኳ ሓጎሰኩም ዓዊታ ኤንድ ዱንየ ሽኮር እንኳ ሓጎሰኩም በቃ ሳዕስዑ ተቋፃፀ እዩ ዝዓለም ፍሽኽሽኽ ኣብልዋ እስኪ ክተዛና ጉዕላ ኣድመንቲ ዕና ንሃብኩም ኣምላኽ ፍቕርኹም ሓዳርኩም ይባርኸልኩም ዓዊታ ኤንድ ዱንየ ሽኮር እስከ ካብዚ ጭንቀት ወዲ ጭንቀት እንተወፃኹም ከዓ ሕጂ እስከ ብሓንሳብ ሓቢርና ዙዝ ንበል እስከ ሽሽ ንበል ካራንዲፍ ካራንዲፍ ተራእኒ ኮ ደማዓሪ ናይ ተወዲያ ተወዲያ ንኸፂ ኣግዲሓት እናባኒ እኒወይ ግን ዘን ሓራሙስ እንታይ ይኹን በቃ ክትበልዓ መዓል መግቢ ካብዚ ኢድክን ዘይትፈልያ ክንትገብሎ ሕምባሻ ሒዛስ ስም ኣቤት ወኒ ወኒ ይበል እያ ካድመን ጥዕና ንሃብኪ ክብርቲ ሓፍትና እሞ ክቡራት ተኸታተልቲ ናይ ሎማ ሓንቲ መደበይ ከምዝመስል ነይሩ ተስፋ ይገብር ገለ ነገር ተማሂርኩምን ስሒርኩምን ተፃዊትኩምን ክትኮኑ ብካልእ ትሕሶ ብካልእ መደብ ክሳብ ንረኸብ ሰላም ወሰናይ ቻው